ርኢኻ ኣለኻ፣ በዓልቲ ሓዳር ስለ ዝኾንኩ ክጥንቀቕ ኣለኒ። ኢድ ንኢድ ተተሓሒዝና ኸለና ዝፈልጠኒ ሰብ እንተርእኒ በለት እሞ ኣብ ጥቓ ዘለዉ ሰባት ሰሚዖማ ድዮም ዋላስ ኣይሰምዕዋን ንምርግጋጽ ግልጽ ግልጽ ኢላ ረኣየት። ዋላ ኣነ በዓል ሓዳሪ በላ ገብሩ ንኽረጋግኣ። ካብ ዝራኸቡ ካብ 10 ደቂቕ ዋላ እንተዘየሕለፉ ብሓሳቡ ግን ብዙሕ ኮይኑ ተሰምዖ። ናይ ኤልሳ ነገር ድንግርግር ኢልዎ ኣሎ። ሕራይ ዝበለቶ ትመስል እሞ ጸኒሓ ድማ ትቕየር፣ ትስንብድ። ሻሂ ንስተ ክብላ ይብል እሞ መሊሱ ኣብ ገጻ ዘሎ ምርባሽ ርእዩ ይገድፎ። ገዲፍዋ ክኸይድ ክሓስብ ከሎ ድማ ብዒንታ ከይከይድ ትማሕጸኖ ዘላ ይመስሎ። ሰብኣይ ክቐትለኒዩ በለቶ። ኣበሃህላኣ ናይ ብሓቂ ይኹን ናይ ሓሶት፣ ናይ ምቕራብ ይኹን ናይ ምርሓቕ ገብሩ ኣይተረድኦን። ንእሽተይ ሓፍቱ ብዝመስል ኣተሓሕዛ ኣብ መንጎባ ኢዱ ድርብያ ኣቢሉ ካብቲ ኣዳራሽ ወጸ። ድሕሪኡ ከምዚ ክብል ሓተታ፣ እንታይ ኢሉዩ ሰብኣይኪ ዝቐትለኪ? ምስ ዝኾነ ሰብ ዝዝሞኺ ኢኺ ኢሉ። መጀመርያ ኣነ መሓዛኺ፣ ናይ ቤት ትምህርቲ መሓዛኺ። ብዝኾነ ንጉዳየይ ናብ ዕዳጋ ወፂአ፣ ንስኺ እውን ንጉዳይኪ ንዕዳጋ መፂኺ ሃንደበት ተራኺብና። ስለዚ ምስ ናይ ቀደም መሓዛኺ ርእየኪ ኢሉ ድዩ ክቐትለኪ? በላ። ኤልሳ ነዚ ዋላ ሓደ መልሲ ኣየቕረበትን። መልሲ ስኢና ኣይኮነትን። ኣብ ክትዕ ምእታው ኣጽሊእዋ እዩ። ዋጋ ዘይብሉ ክትዕ ግዜኻ ምጥፋእ እንታይ ጥቕሚ ኣለዎ? ሻሂ ንስተ ኢሉ ሓተታ ገብሩ። ስቕታኣ ከም ሕራይ ቆጺሩ ሕራይ ወይ እምቢ ዘይበለቶ መሊሳ ተሰሓይባትሉ ስቕ ኢላ ሰዓበቶ። ሻሂ ኣዚዞም ኮፍ ምስ በሉ በዓል ሓዳር ዲኻ ኢልካኒ? ብምባል ሓተተቶ። መልሲ ዝጠፍኦ ክመስል ኣዒንቱ ኣፍዝዝ ኣቢሉ ስቕ በለ። በዓል ሓዳር ኢልዋ ክንሱ ሕጂ ስቕ ምባሉ ሓደ ክዛረበሉ ዘይደሊ ነገር ምህላዉ ከም ትጠራጠር ገበራ። ገብሩ ሰበይቱ ካብ ዝፈትሓ ብዙሕ ግዜ ኣቑጺሩ ኣሎ። ክልተ ደቁ ዘዕብዮም ሰራሕተኛ ቆጺሩ እዩ። ሰበይቱ ድሕሪ ምኻዳ ከም ደስትኡን ከም ልቡን ኮይኑሉ፣ እፎይ ኢለን ጣጥኡ ፈኺሱለይን እምበር ወላ ሓደ ኣይጎደለንን በለ። እንተ ደልዩ ይሰቲ፣ እንተ ዘይደልዩ ኣይሰትን፣ ተደልዩ ክስዕስዕ ይሓድር፣ ተዘይደልዩ ኣብ ገዝኡ ይሓድር። ሰታይ ጓል እንተጋጢማቶ ይሰቲ፣ ንስከር ተኢላቶ ይሰክር። ቅብጥ ዝበለት ጓል እንተጋጢማቶ ለይቲ ሙሉእ ንሳዕስዕ እንተኢላቶን ሙሉእ ለይቲ ክስዕስዕ የጉሖ። ጠባዩ ካብ መዓልቲ ናብ መዓልቲ ይቀያየር። ኣብቲ ዕለት ንዝረኸባ ጓል ክኾነላ ከም ትደልዮ ኮይኑ ምርካብ እዩ። ጠባዩ ዘይቅይሮ እንተሰኺሩ ጥራዩ። መብዛሕትኡ ሰታይ ድሕሪ ምስካሩ ክበኣስ እየ ይብል፣ ክስዕስዕ ክጭድር እየ ይብል፣ ንብረት ክሰብር እየ ይብል፣ ወይ ኣብ መንገዲ ወዲቑ ብቁሪ ክግረፍ ይሓድር። ገብሩ ግን ዘይትቕየር ጠባይ እያ ዘላቶ። ጓል ክሓቁፍ ማለት ካብ ጓል ወጻኢ ካልእ ኣይፈልጥን። ኣብ ጎኑ ጓል ኣንስተይቲ እንተሃልያ እኹል እዩ። ግን ብሓደ ምስኡ ዘምሰየት ጓል ብዝኾነ ምኽንያት ገዲፋቶ እንተኸይዳ ኣብ ሽግር ምውዳቑ እዩ ወይ ብኢድ ሰብ ምሟቱ እዩ። ነቲኣ ክጎትት፣ ነቲኣ ክስሕብ፣ ንዝረኸባ ጓል ክሓቁፍ ክብል ምስ ኣወዳት ይበኣስ። እዚ ሽግር ደጋጊሙ በጺሕዎ እዩ። ግን መብዛሕትኦም ብኽፍኣት ወይ ብትዕቢት ዘይኮነስ ብስኽራን ተሰኒፉን ተደፋፊኡን ከም ዝገብሮ ምስ ፈለጡ ካብ ልቦም ኣይበኣስዎን። ከምዚ ማለት ግን ሓሓሊፉ ጽፍዒት ኣይረክብን ማለት ኣይኮነን። ኣመና ከብዝሖ ከሎ እቲ ጽቡቕ ነገሩ መስተ ዘምጽኣሉ መዘዝ ስለ ዝርዳእ ብዙሕ ኣይሰትን እዩ። ተሳትዮ ጓል እንተዘይረኺቡ እሞ ኣሽንኳንዶ ክሳብ ዝሰክር ክሰቲ ፈጺሙ መስተ ዝበሃል ኣይጥዕምን። ኤልሳ ምስ መሓዛኣ ሻሂ ምስታይን ፓስታ ምብላዕን ነውሪ የብሉን ኢላ እንተተደፋፈረት እቲ ጉዳይ በዚ ከም ዘየብቅዕ ትፈልጥ እያ። ብፍላይ ኣብዚ ብሕታውነት ወሪስዋ ኣብ ዘሎ ወቕቲ፣ ሰብ ኣብ ዝናፍቐትሉ ግዜ፣ ዝረኸባ ወዲ ንልባ ቀልጢፉ ክስዕሮ ከም ዝኽእል ስለ ትፈልጥ እያ ከም ልባ ፍኹስ ኢላ ንጸወታ ዘይፈተነት። ብጣዕሚ ጨኒቕዋ። ካብ ሰብኣያ ይኹን ካብ ኣፍ ሰብ ኣብሊጹ ዘተሓሳስባ ጉዳይ ሓዳራ እዩ። ናይ ደቃ ነገር እዩ። እዚ በረድ ዝኾነ ሓዳራ ዋላ እውን ክበላሸዋ ግን ኣይደለየትን። ገብሩ ናይ ልባ ዘንበበ ይመስል ሉስሉስ ሉስሉስ ፓስተ ናብ ጥቓኣ የቕርበላ። ሓሳባ ብሉስሉስ ፓስተን ብሉስሉስ ቃላትን ከረሳስዓ ድሕሪ ምጽናሕ፣ እቲ ናይ ብሓቂ እኮ መብዛሕትና ብኸይብሉኒ ልጓም ተኣሲርና ብልምዲ ጥራሕ ኢና ንነብር። ሓሜት ክንፈርህ፣ ሰብ ክንፈርህ፣ ዓይኒ ሰብ ክንፈርሕን ንኹሉ ንዘጋጥመና ነገር ክንፈርሕን ኢና ንነብር። ግን ንምንታይ ከምኡ ከም ንኸውን ኣይርድኣንን። ንኣብነት ኣነ በዓል ሓዳር እየ ንበል፣ ቆልዑ እውን ይሃልውኒ። ምሳኺ ኮፍ ኢለ ከለኹ ሰበይተይ እንተመጽያ ኣይፈርሕን እየ። መማህርታይን መሓዛይን ከም ዝነበርክ ነጊረ የላልየክን። ተረዲእኪ? በላ። እዚ እኮ ኣይተረድኣንን። ምስ ጓል ኮይንካ እንተተታሒዝካ ደኣ እሞ ድርቅና እንታይ እዩ? ኣብ ሓደ ቤት ትምህርቲ ምምሃርናን ምልላይናን ሓቂ እዩ። ግን ድማ ምፍላጥን ኣብ ሓዳርካ ንፋስ ምእታውን ሓደ ኣይኮኑን። ሰባት ዝፈርሕዎ ሻሂ ምስታይ ወይ ምዕላል ኣይኮነን፣ ብድሕሪኡ ዘሎ ምዝማው እምበር በለቶ። ምዝማው ዝብል ቃል ጥራሕ ምጥቃሳ ባዕሉ ፍቓደኛ ከም ዝኾነት መእተዊ ዝገበረት ኮይኑ ተሰምዓ። ነገራት ንምጥዕዓም ዘይኮነስ ቅንዕቲ ከም ዝኾነት ከተርኢ ክትፍትን ምግጋያ ቅሬታ ተሰምዓ። ቅሬታኣ ንምግንዛብ ገብሩ ግዜ ወሰደሉን ቀልጢፉ ሓሳባ እንተዘይቀይርዋን ኣብ ውሽጣ ንዝመላለስ ወቐሳ ሕልናኣን እንተዘይወጊድላ ምሕዝነቶም ከም ዘይቅጽልን ዝተመነየ ነገር ከም ዘይረክብን ተረድኦ። ኣዋልድ ክትበሃላ እኮ መብዛሕትኽን መሰረት ኣብ ዘይብሉ ፍርሒ ተጸሚድክን ኢኽን ትነብራ። ነቲ ፍርሓት ዝፈጠረኦ ቅድሚኽን ዝነበራ ኣዋልድ እየን። ንስኽን ወሪስክንኦ ኢኽን። ኣዋልድ ባዕለን ዝፈጠረኦ ከም ዝኾነ ትርስዖ እሞ ምንጪ ስግኣታትክን ሰብኡትክን ከም ዝኾኑ ትሓስባ እሞ ንዕኦም ከተማርራ ዕድመኽን ትውድኣ። ቤተሰብ ኣይትሕተቲ፣ መሓዛ ኣይትሕተቲ ዝብል ሰብኣይ የለን። ግን ናይታ ሓንቲ ጓል ፍርሓት ናብታ ካልእ እንዳሓለፈ ስቕ ኢላ ብዘይ ምኽንያት ትፈርሕ። ከምዚ ዓይነት ፍርሓት ናይ ሓዳር ጠንቂ እዩ ብምባል ብዙሕ ኣየር ኣተንፈሰ። ናይ ገብሩ ዘረባ ባህሪ ከም ዝኾነ ዋላ እንተተገንዘበት፣ ኣብ ሓዳር ኮይና ዘሕለፈቶ ህይወታ ብሓንሳብ ንምስኣል ክትፍትን ኳሕኲሕዋ። ግን ሓዳራ ናይ ደስታ ወይ ናይ ሓዘን ናብራ ዝኸተለላ ከም ዝኾነ ርግጸኛ ክትከውን ኣይከኣለትን። ብደብዛዝ ብርሃን ከም ዝረአ ምስሊ ብልጭ ኢሉ ምስ ተረኣያ፣ መሊሱ ምስ ጠፍአ ብውዕል ክትርድኦ ኣበያ። ብሓሳብ ዝተረዳድኡ እንዳመሰሉን መሊሶም እንዳተረሓሓቑን ዝተወሰነ ከዕልሉ ድሕሪ ምጽናሕ፣ ገብሩ ሕሳብ ከፊሉ ካብቲ ፓስተቸርያ ወጹ። ኤልሳ ክትሰናበቶ ኢላ ኢዳ ምስ ዘርግሓትሉ፣ "በቃ ብባዶ?" በላ ኣዒንቱ ብስንባደ እንዳፍጠጠ። "እሞ እንታይ ደኣ ክንውስኽ?" ብምባል እንዳገረማ ሓተተቶ። "ማለተይ ኣድራሻኺ?" ብምባል ክነቓንቓ ጀመረ። "በል ሕራይ ጸሓፍ፣ ቁጽሪ ቴሌፎነይ ክበካ" ምስ በለቶ፣ ገብሩ ብእምቢታ ርእሱ ነቕነቐ። "ካልእ ደኣ እንታይ ትደሊ እሞ?" በለቶ። "ከፋንወኪ ይደሊ ኣለኹ። ንእግረ መንገደይ ገዛኺ ኣበይ ከም ዝኾነ ክፈልጥ ስለ ዝደሊ። ክሳብ ሕጂ ከይረኸብኩኺ ዝጸናሕኩ ኣድራሻኺ ስለ ዘይብለይ ከም ዝኾነ ፈሊጥኪ ኣለኺ ዶ? ሕጂ ድማ ገዛውትኺ ኣበይ ምዃኑ ክፈልጥ ደልየ ኣለኹ። ቴሌፎን እንታይ ዋጋ ኣለዎ? እንተተበላሽዩ እኮ ብዝተፈላለናዮ ከይተራኸብና ተሪፍና ማለት እዩ። ምናልባት ናይ ብሓቂ ዘይክመስለኪ ይኽእል እዩ፣ ግን ብጣዕሚ እየ ዝፈትወኪ። ዝኾነ ኮይኑ ዓይንኺ ክርኢ ይደሊ እየ። ሎሚ ግደፎ እንተበልክኒ እሞ ከመይ ኢለ?" ብምባል ኣተሓዛዚኑ ነገራ። ክሳብ ገዛኣ ምስኣ ናይ ምኻዱ ነገር ኤልሳ ኣየሐጎሳን። ግን ድማ መማህርታን መሓዛኣን ምዃኑ ምስ ሓሰበት መሊሳ ተጸናንዐት። "ዘመደይ እዩ ኢለ ምስ በዓል ቤተይ ከላልዮ እየ። መሓዛዩ እንተበልክዎስ እንታይ ኣለዎ ድዩ? በቲ ኾነ በቲ ከላለየ። ብድሕሪኡ ዝብለን ነገር ክሰምዐ። ከም ቀደሞ ክሃርመኒ እንተሓሲቡ ድማ ገዝኡ ገዲፈሉ ክኸይድ እየ ኢላ ሓሰበት። ኤልሳ ኣብ ናይ ዓሚላ ድኳን ዘቐመጠቶ ስቤዛ ኣብ መኪንኡ ድሕሪ ምጽዓና ኣትያ ኣብ ጎኑ ተቐመጠት። ናብ መኪና ውሽጢ ምስ ኣተወት ዕላል ዝተወድኦም ክመስል ወይ ምስርራብ ዘይደለዩ ክመስል ስቕስቕ ተባሂሎም ጎኒ ንጎኒ ኮፍ በሉ። ክዳና ዝበኣሰ ሓጺሩ ኣራንሺ ዝመስሉ ሰለፋ ተገሊጾማ ኤልሳ ናይ ጎኒ ጫፍ እንዳሰሓበት ነብሳ ንምሽፋን ፈተነት። ገብሩ ሰለፋ እንዳሰረቐ ብምጥማት እንታይ ዓይነት ዕላል ክዕልል ከም ዘለዎ የሰላስል። ሓንቲ ጓል ኣብ ጥቓ ወዲ ብስቕታ ኮፍ እንተኢላ ኣብ ውሽጢ ሓሳብ ከም ትኣቱን ብዙሕ ምሕሳብ ድማ ስግኣት ክኽተል ከም ዝኽእል ተሰምዖ። ግን ዕላል ዝበሃል ጠፍኦ፣ ጸወታ ዝበሃል ጠፍኦ። "ገዛውትኹም ኣበይ እዩ?" ብምባል ሓተታ። ዝብሎ ነገር ምስ ጠፍኦ፣ "መንገዲ ቦሌ እዩ" በለቶ። ገብሩ መኪኑ ልዒሉ ምስ ኣጋር ሰብ ማርካቶ እንዳተዳፍአ ብቐስታ ክዝውር ድሕሪ ምጽናሕ ኣብ ጥቓ ሲነማ ራስ ምስ በጽሐ ፍጥነት ወሲኹ ናብ ቁልቁል ገስገሰ። ኣብ ቁልቁሎት ከምዚ ዓይነት ፍጥነት ጽቡቕ ኣይኮነን፣ ሓደጋ ወይ ካልእ ሽግር ከስዕብ ይኽእል እዩ በለት ኤልሳ። ናይ ገብሩ ዘዋውራ ኣስኪእዋ። "ኣጆኺ ትፍርሒ፣ ኣይጋጨውኒ። ፍርሒ፣ ስግኣት፣ ጭንቀት ኣብ ዘይግዜኦምን ዘይቦትኦምን ብልጭ እናበሉ ንሰባት ከሰንብዱ ልሙድ እዩ" በላ ገብሩ። ንፈራሓት ዝብል ቃል ንሰባት ብዝብል ዝተክኦ ፈራሕ ኢልካኒ ኢላ ንኸይትቕየሞ እዩ። እዚ ባህላ ክትዕ ስለ ዝፈጠረሎም ኣብ ገዛውታ ክሳብ ዝበጽሑ ልክዕ ኣይኮንካን ልክዕ ኣይኮንክን እንዳተባሃሃሉን እንዳተኻትዑን በጽሑ። "በላ ውርደኒ በጺሐ ኣለኹ" ምስ በለቶ ደስ ኣይበሎን። ቀልጢፎም ክበጽሑ ዘይኮነስ ብዙሕ ከዕልል እዩ ድሌት ነይርዎ። "ናይ ገዛ ካንሸሎ ምእታው ኣይፍቀደለይን እዩ ማለት ድዩ?" ብምባል ትሕትና ብዝመልኦ ኣዘራርባ ይሓታ። "ቅድም ገዛውትኺ ክርኢኻ ኢልካ፣ ሕጂ ድማ ገዛኺ። ዋላ እንተኾነስ መኪናኻ ናብ ካንሸሎ ናይ ምእታው ግዴታ ኣለካ ድዩ?" በለቶ እንዳሰሓቐት። "ኣይወጻንን" በለ ንሱ እውን ክምስ ብምባል ፍቓድ ብምርካቡ ደስ እንዳበሎን ኩርዕ ኢሉን። ኤልሳ ዘመደይ ኢላ ምስ ሰብኣያ ድሕሪ ምልላያ ገብሩ መዓልታዊ እንዳደወለን ከዘራርባን ክቖጽራን ካብ ኣፍ ደገ ገዛኣ ከም ኣሞራ እንዳቆለበ ክወስዳ ሰንበተ። ፍቕሮም እንዳወሰኸን መዓልታዊ እንዳተፋቐሩን ምስ ከዱ ኤልሳ ካብ ገብሩ በኣሰት። ሰሙን፣ ክልተ ሰሙን፣ ወርሒ እንዳበለ መዓልታት ቀጸለ። ገብሩ እምቢ ስለ ዝበለ እዩ እምበር ኣብ ዝመጾ ሰዓት ኣብ ገዛኣ እንዳተጋበዘን ኣብኡ ኮፍ ኢሎም እንተዘዕልሉ ደስ ምበላ ነይሩ። "ተጠፋፊእና ኸይንተርፍ ኢለ እምበር ገዛ ኽርእይኒ ኢለኪ መዘናግዒ ቦታታት ዘይፈልጥ ድዩ መሲልኪ?" ብምባል ሓደ መዓልቲ ምስ ተቋየቋ ዳግማይ ኣብ ውሽጢ ገዛ ንዕልል ወይ ክትጋብዞ ሓቲታቶ ኣይትፈልጥን። ሓደ መዓልቲ ግን ኤልሳ ርእሳ ስለ ዘሕመማ ናብ ደገ ምስኡ ከም ዘይትኸይድ ነገረቶ። "ብዝኾነ እንታይ ክገብር?" ብምባል ደድሕሪኣ ምስ ኣተወ ካብ ልባ ብዝመንጨው ደስታ መሊኣ ተዕለቕልቕ ነበረት። ሰራውር ደማ ኸማን ደስታ ተሰኪሞም ዘዘዋውሩ ዘለዉ ኮይኑ ተሰማዓ። "የሕምምኒ ዝበለቶ ሓስያ ድያ?" ብምባል ክግረም ናይ ኤልሳ ሰሓቕ ናብ ብኽያት ተቐየረ። "ዓይኒ ሰብ ኣለዋ ድዩ ወይስ ትደጊምዋ እዩ?" ኢሉ ሓሰበ ገብሩ። ቀጺሉ "ንምንታይ ትበኺ ኣለኺ?" ኢሉ ሓተታ። ስንባደ ብውሽጡ እንዳተሰምዖ። "ወላ ሓንቲ ኣይኮንኩን፣ ደስ ስለ ዝበለኒ እየ በኺ። ምሳኻ ካብ ዝራኸብ ኣትሒዙ ህይወተይ ተቐይሩ ኣሎ። ዝስምዓኒ ደስታ ክገልጾ ኣይክእልን" በለቶ ንብዓታ ብጫፍ ክዳና እንዳደረዘት። ካብ ደስታ ዝተለዓለ እዩ ብኽያተይ ትበል እምበር ናይ ውሽጣ ረብሻ ግን ገብሩ ፈሊጥዎ ኣሎ። ዘብከያ ደስታ ከም ዝኾነ ንሳ እውን ርግጸኛ ኣይኮነትን። ደስታ እዩ ዘንብዓኪ? ኣነ ድማ እንታይ ወሪድዋ ኢለ። ናይ ሓጎስ ንብዓት ጽቡቕ እዩ፣ ቀጽልሉ። ብዙሓት ሰባት ደስታ ናይ ሰሓቕ ምንጪ ይመስሎም። ኣነ ግን ደስታ ናይ ብኽያት ሰበብ እውን ከም ዝኾነ ጽቡቕ ገይረ እየ ዝፈልጥ። ደስታ ኣብ ዝመልአኒ ንብዓት ይስዕረኒ እዩ። ግን ደስታኺ ካበይ ከም ዝመንጨው ፈሊጥኪ ኣለኺ? ብምባል ይሓታ፣ በእዳዉ ሓቢሱ እንዳቃባጠረ። ንዓኻ ስለ ዝረኸብኩ ደስ ኢልኒ፣ ስለ ዝመጻኻ ጥራሕ ግን ዝበኸኹ ከይመስለካ። ሰሙን ሙሉእ ብሓንሳብ ኔርና ክንፈላለ ከለና ብኸይ ብኸይ ይመጸኒ፣ ይበኪ። ሰብኣየይ ገዲድዎ ኣሎ። ኣብቲ እንዳ መስተታት ዝተቐመጣ ኣንስቲ ከይሃለውዎ ኣይተርፍን። ኣብዚ ሰሙን እዚ ድማ ኣብ ደገ ምሕዳር ኣምጺኡ ኣሎ። ንደቁ ረሲዕዎም ኣሎ። ናይ መደቀሲ ሰዓት ክኣክል ከሎ ጥራይ እዩ ገዛና ትዝ ዝብሎ። ብቕድሚ ትማሊ ኣብ ደገ እዩ ሓዲሩ። ኣብ ልዕለይ ተገዳስነት ካብ ዘይብሉ ጸኒሑ ኣሎ። ንሽሙ ኢና ሰብኣይን ሰበይትን ንበሃል እምበር፣ ንሽሙ ኣብ ሓደ ዓራት ንድቅስ እምበር፣ ምሕቋፍ እውን ገዲፍዎ እዩ። ልክዕ ውግሕ ኣብ ዝብለሉ ይኸይድ። ምስ መሰየ ኣትዩ ይድቅስ። ንሱ እንታይ ጸጊምዎ? ናይ ሰበይቲ ሽግር የብሉን። ዘረባኣ ሕቕታ ኣቋረጾ። መሊኡ ንብዓታ ከም ውሕጅ ፈሰሰ። ገብሩ ኩሉ ኩነታታ ምስ ረኣየ፣ ለካስ ናይ ብሓቂ እዛ ጓል ተበዲላ ኣላ ክብል ሓሰበ። እንተኾነ ግን ክትበኪ ከላ ካብ ዘሕዘነቶ ንላዕሊ ናይ ኤልሳ ጉድኣት ትኹረት ኣይገበረን። ከም ህፃን ቆልዓ እንዳቀባጠረን ከም ሓፍቱ ወይ ከም ሓዋ እንዳተቋየቆ ብኽያታ ጠጠው ከብል ፈተነ። ብሓሳቡ ንሰብኣያ ንምንቋስ ሒዙ ኣሎ። ኤልሳ ዝኣመሰለት ናይ ፍቕሪ ወይዘሪት ሸለል ዝበለሉ ምኽንያት ንምፍላጥ ኣእምርኡ ብዙሓት ግምታት ዘእንግድ ናይ ኲናት ቦታ ተቐየረ። ምናልባት ሰብኣያ ብዕድመ ስለ ዝደፍአ ይኸውን? ወይ ካብኣ ዝበልጹ ጽቡቓት ኣቐሚጦም ይኾኑ? ብብዝሒ ስራሕ ዝደኸመ ኣካሎም ብመስተ ስለ ዝደንዘዞም ይኸውን? ወይ ከኣ እንዳበለ ክሓስብ ናይ ኤልሳ ብኽያት መለሶ። ብደስታ ዝጀመረቶ ብኽያት ናብ ጣዕሳ ተቐይሩ ሙሉእ ሰውነታ ክነጽዮ ጀመረ። "ይኣኽለኪ ኤልሳ" በላ። ኩነታታ ዋላ እንተዘየብከዮ ይሕዚንዎ ግን ነይሩ። "ኣነ እኮ ድሌተይ ኣይኮነን፣ ንብዓተይ ግን ጸጸኒሑ ይመጸኒ። ስቕ እንተዘይልኪ ክኸይድ እየ። ንመንፈሰይ ብተወሳኺ ትህውኽዮ ኣለኺ። ንዓኺ ትመስል ጓል ኣብ ዝረኣኹሉ ቁጽሪ ወይ ድማ ሽምኪ ብዝሰማዕኩሉ ግዜ ክረኽበኪ ይምነይ ነይረ። ፈጣሪ ናይ ልበይ ተረዲኡ ሃንደበት ኣራኺብና፣ ክንቀራረብ እውን ገይርና። እንታይ ደኣ እሞ ምሳይ ክትኮኒ ከለኺ ድዩ ብኸይ ብኸይ ዝብለኪ?" ገብሩ ንብዓት ከም ዝቋጸረ ሰብ ሕንቕንቕ ንምባል ፈተነ። ሓሳባ ከም ዘይትረድኦን ከም ዘይተቐበላን ምስ ፈለጠት ሓዘን ተሰምዓ። "ብዙሕ ነገር ክነግረካ ደልየ ነይረ። ብኽያተይ እንተዘይሰንብደካ ነይሩ፣ ካብ ውህሉል ሓሳበይ ዝተወሰነ ቁንጥር ኣቢለ እንተዝነግረካ ብሰላም ደቂሰ ምሓደርኩ ነይረ። እንተትነግረኒ ኣይምጸላእኹን" በለ ገብሩ ውሽጡ ኪድ ኪድ ዝብሉ ሓሳብ እንዳሰምዐ። "ሕጂ ስቕ ኢላ ከላ እንተዘይከድካ ብኽያታ ዳግማይ ክትቅጽል እያ" ይብሎ ሓሳባቱ። "እንተትነግረኒ ኣይምጸላእኹን" በላ ሕጂ እውን ድምፁ ዓው ኣቢሉ። "ግን ሰዓት ይኸይድ ኣሎ። ጎኒ ንጎኒ ኮፍ ኢልና ከለና በዓል ቤትኪ እንተመጺኡ ሰላማዊ ናብራኹም ክብጽበጽ እዩ ኢለ ይሰግእ ኣለኹ። ርእሰይ ይሕሚምኒ ስለ ዝበልክኒ እየ ኣትየ እምበር ኣብ ውሽጢ ገዛኺ ምዕላል ይኹን ክጋበዝ ደስ ኣይብለንን እዩ። ምስ ሰብኣየይ ኣላሊካ ኣለኹ ምሽ? እንታይ ደኣ እሞ ካብ ምንታይ ትሰግእ? እንዳነገርኩኺ ኣብዚ ገዛውቲ ምምፀይ ደስ ኣይብለንን እዩ። ኣሽንኳን ዶ ኣብ ውሽጢ ገዛኺ ኮፍ ኢለ ክዕልል? ብኻልእ ድማ ስለ ዝፈትወኪ ሓዚንኪ ክርእየኪ ስለ ዘይደሊ ንዓይ ደስ ዘይብሉኒ ነገራት ንዓኺ ክብል ገይረዮም ኣለኹ። ግን ኣብ ውሽጢ ገዛኺ ምግባዘይ ፍጹም ኣይፈትኽዎን፣ ደስ ኣይብለንን እዩ" በለ ገብሩ ርእሱ ብምረት እንዳነቕነቐ። "ንሱ እኮ ናብ ገዛ ዝኣቱ ለይቲ ምስ ኮነ እዩ፣ ድሕሪ እዚ ድማ ኣይመጽእን እዩ። እንተመጸስ ወላ ይምጻእ። ናይ ክንደይ ዓመት ልማዱ ሃንደበት ዝቕይር ዶ ይመስለካ? እንተቐየረስ እንተመጸስ ይምጻእ በለት ኣዘራርባኣ ዕትብ እንዳበለት። እንተመጺኡ እሞ ሓዳርኩም ንፋስ ክኣትዎ እዩ በለ ገብሩ መጠንቀቕታ ዝህብ ይመስል ኣመልካቲት ኣጻብዕቱ ናብኣ እንዳመልከተ። ከምዚ ዝበለ ሓዳር የለን። ናትና ሓዳር ናይ ብሓሶት ሓዳር እዩ። ንደቀይ ክብል እየ ኮፍ ኢለ እምበር ንሱ ኣይደልየንን እዩ። ምቕንኡ ኸማን ገዲፍዎ እዩ። ቆልዑ ቅድሚ ምውላደይ ኣፍቃሪ ሰብኣይ ንምምሳል ይጽዕር ነይሩ። ንወግዑ ኣበይ ውዒልኪ እንዳበለ ከም ዝቐንእ መሲሉ ይሓተኒ ነይሩ። ቆልዑ ምስ ወለድኩ ግን ግልጽ ኢሉ እውን ኣይረኣየንን። እቲ ኩሉ ምምሳል ተሪፉ በቃ ስቕ ስቕ። መሊሳ ስቕ በለት። ንምቕጻል ዝፈርሐት መሰለት። ንምንታይ ኣይደልየንን ኢልኪ ትሓርቂ? ኢሉ ሓተታ እንዳገረሞን እንዳገረማን። ምሕቋፍ ከማን ገዲፍዎ እንዳበልኩኻ። እስኪ ባዕልኻ ፍረድ። 30 ዓመት ከማን ኣይመላእኹን። ወላ እንተመላእኹኸ? 40ኸ ወላ እንተገበርኩ? ኣረጊት ዘብል ዕድመ ድዩ? ሕቶኣ ብውሽጡ መለሰላ። ኣዘራርባኣ ሓቂ ኣለዎ፣ ግን እንታይ ምግባር ይከኣል? ሰሚዕዋ ይሰሚዕዋ እንታይ ጥቕሚ ክህልዎ እዩ? ገብሩ ናይ ባዕሉ ደስታ ክሃድን ዝሓብኦ ባህሪ ገንፊሉ ከጥሕሎ ደለየ። ብናይ ሰብ ጭንቀት ክጭነቕ ኣይደልን እዩ። በብመዓልቱ ሓድሽ ደስታ ምርካብ እምበር ክዕንቀፍ ወይ ክሰናኸል ድሌት የብሉን። ኣብ ውሽጢ ሓሳብ ዘእቱ ወይ ዘሕዝን ነገር ምርኣይ ይኹን ምስማዕ ኣይደልን እዩ። ገብሩ ካብ ኮፍ ዝበለሉ ብምትሳእ ክኸይድ፣ ካልእ መዓልቲ ኣብ ካልእ ቦታ ብሰፊሑ ክንዕልል ኢና። ሕማቕ ስምዒት ወሪስኒ ኣሎ። ምኽንያቱ ግን ፈልየ ክፈልጦ ኣይክእልኒ። ምናልባት ብዝነገርክኒ ነገር ተተንኪፈ ክኸውን ይኽእል እየ፣ ወይ ድማ ሓዘንኪ ንዝደቀሰ ናይ ውሽጢ ሓዘን ቀስቂስዎ ይኸውን። ግን በቃ ክኸይድ በላ ሰዓቱ እንዳረኣየ። ሰዓት 7 ኮይኑ ኣሎ። ብኸምዚ ኩነታት እንዳረኣኻኒ ክትከይድ መሪጽካ? ክትብሎን ዓይኒ ንዓይኒ ክጋጨውን ሓደ ኾነ። ገብሩ ብጣዕሚ ሓዘነላ እሞ ተመሊሱ ኮፍ በለ። ኪድ ኢላ ዋላ እንተተሰናበቶ ንዘይምኻድ ብውሽጡ ወሰነ። ቅድሚ ሕጂ ሓቲተካ ኣይመለስካለይን። ሕጂ ዳግማይ ክሓተካ? ሰበይቲ ኣላትካ ዶ ወይስ የብልካን? ብምባል ሓተተቶ። ሓሳቡ ቀይሩ ኮፍ ብምባሉ ደስ እንዳበላ። ነይራትኒ። ሞይታትካ? ኣይሞተትን። ጓል ትፈቱ ኢኻ ኢላ ፈቲሓትኒ። ጓል ትፈቱ ኢኻ ማለት ከመይ? ምፍታው እንተተባሂሉ ጫፍ ወይ ዶብ ኣለዎ ድዩ? እንታይ ድዩ እሞ ምጽላእ እምበር ምፍታው ሕማቕ ድዩ? እንታይ እሞ ፈሊጠ ኢልክኒ? ኣሽንኳን ዶ ክፈቱ ንኻልእ ጓል ብዓይነይ ክርኢ ከለኹ እውን ደስ ኣይብላኒ ነይሩ። ኣነ ድማ ኣመል ኮይንኒ ጽብቕቲ ጓል ክርኢ ከለኹ መንፈሰይ ይርበሽ። ሕማም ባርያ ዘውድቖም ሰባት ኣለዉ ምሽ ሓቀይ? ሰይጣን ይመስለኒ ዘውድቖም። ሃንደበት ኣብ መንገዲ ክሓስቡ ከለዉ ወይ ኣብ ሓዊ ወይ ኣብ ባሕሪ ከም ዘውድቖም ኩሉ። ንዓይ ድማ ጓል ተውድቐኒ እያ። ናይ ጓል ሕማም ምዃኑ እዩ። ሕማመይ ናይ ቀረባ ግዜ እዩ። ቅድሚ ምምርዓውና እዩ። ንዓኣ እውን ነጊረያ ነይረ።